تعدى قاصصان شعاتنا أوتوبيسات لمسرح جميلة. إثيوبيا كاب هابتي معدن ترقب وربحان من رجال تسرح مهلوا منستر معدن هابتام تجين تزاربوا. كاب وصائي حدش بريزيدنت إكوادور سبات توسن متأن زلوا معوني إذن كحزوز فك زنبرا ممرحي سريزوم. سلام تعنا هبلنا كبرات تختاتلتي نساعة تستدالو زيناتات حزنا لكم قريبنا لنا مزيناتات جيتاتشو علمو مساخم كتصنحهم فلما حصرت زيناتات بيت مخري أديس أبا استفلاليو شموتات تصديقهم تبيت مخريز دقوم شومت ايت جانترا راباي مكتل كنتيبان حلافي بيرو لمعات اندسترين ايت تراتو بينا بمكتل كنتيبا معرق حلافي بيرو سرحن كيلتن وزرو هيكما كيردين وانا كادي سرح كتما ديسابام وزرو حبيبا سراج حلافي تبع المزي محدار تكالات لمعات منغستي دكتور تاسو قبري حلافي بيرو ببليك سيرفيسن لمعات حيل سبن ايت سلمونا مارا حلافي بيرو انوفيشن تكنولوجين ايت تكلي بزاب حلافي بيرو فتحي اديس ابام ايت اوراريس كبدا حلافي بعل مزي فقادن قصصرن هنصت ايت سيساي جيتاچو حلافي بيرو من محدار مريت ويزرو صغوين كاسا حلافي بيرو المعاتا بايتي ويزرو انشت زريون حلافي بيرو رقانسيون حصاناتن محوراو غداين بمخان كم زتشومو اديس ميديا نتورك صبصيبو فيدريشن أتليتيكس إثيوبيا مبل 27 حفش أو سرع قبايو أب كتنا مقلا صاليتهم أبتي مدرخ جزاو من رئيس محدار كل التجراي أيتا جيتا تشور الدم منستر ديتا منستر باهلن توريزمن أمباسادر مسفن شرنت بريزيدنت فيدريشن أتليتيكس إثيوبيا كوماندر درار تلو حويسو حلف تسراح أتليتيكس فيدرالن كللاتن ترخيبهم أيتا جيتا تشو أبز قبر ومخفتي مدرة من قست تجراي نمعبال سبورت زيت حلل دقف كم زقبر قليسهم أبتو علاق على قبائي مبل عسران شديشان حفش أو سروع قبائي بأبالات ترائيو كم زيس أدقاون تقليت اللهم
ዩኒቨርሲቲ ዓዲግራት ኣብ ዝተፈላለዩ ወረዳታት ዞባ ምብራቕን ወረዳ ዓበርገለን ንዘለዉ ህፃውንቲ ዝኸውን 10 ሚልዮን ብር ዝግመት ሓገዝ ሂቡ እቲ ደገፍ ካብ ትካል ሓገዝ ፈረንሳይ ዝተረኸበ እንትኸውን ካብ 6 ክሳብ 12 ወርሒ ንዘለዉ ህፃናት ዝከፋፈል 1200 ካርቶን ፀባ ከም ዝኾነ ተሓቢሩ ብቕልጡፍ ንፀገም ንዝተቓልዑ ህፃውንቲ ከም ዝወሃብ ድማ እቲ ዩኒቨርሲቲ ኣፍሊጡ ብዋናነት ኣብ ዞባ ምብራቕን ዞባ ማእኸል ወረዳ ዓበርገለን ንዘለዉ ህፃውንቲ ተበጻሒ ከም ዝገብርውን ዩኒቨርሲቲ ዓዲግራት ገሊጹሎም ሚኒስትር ዴኤታ ሚኒስቴር ቱሪዝም ሌንሳ መኮንን ምስ ዋና ፈጻሚ ስራሕ መገዲ ኣየር ኢትዮጵያ መስፍን ጣሰው ዘቴን ትዘተ ብዓውዲ ቱሪዝም ምስ መገዲ ኣየር ኢትዮጵያ ኣብ ክልል ዝስርሑ ጠመተ ዝገበረዩ ተባሂሉ ፍሰት በጻሕቲ ዓዲ ከብ ንምባል ተዋዲድካ ንምስራሕን ክሳብ ሕዚ ዝስርሑ ዘለው ምንቅስቃሳት ንምጥንኻርን ዓሊሞም ከም ዝተላዘቡ ተሓቢሩ ብዝተፈላለዩ መርሃ ግብርታት ንዝመጹ በጻሕቲ ዓዲ ንምትብባዕ ዝሕግዙ ሜላታትን ብምትእትታው ውፅኢታዊ ስራሕ ንምስራሕ ኣብ ዘኽእሉ ነጥብታት እውን ምዝታዮም ተገሊጹሎም ያው ናብ ኮሌጅ ክነ ጥበባት ትግራይ ጆይን ገበርካሉ ወይ ላኣትካሉ ግዜ ኣሎ ድሓር ውዛዝም ካሉ ወጻካሉ ናው ቅድም ክኻደይ ግን ለርብሽን ድምጽ ከሊም ደስ ይብለን ብዙ ግዜ ኢቭን ብዙሕ ሰብም የለካ ይኹን ቤና ኸና ምኻና ዓይንት ሃማ ዓይንት ፓወር ነው ይስል አንተ ስለኒ ነርካ ወላ ብዳሻ ሒዘያ ከይደውን ዛ ደፍተር ዚያስ ቅልዕ ዓቢለ የውጻእሞ ከም ሓሳብ ዓይነት ሕዛሞ ድሓር ግን ኣብ ገዛ መጽ ማዕበላይ ልኻን ኣነ ግን ብስሩ ምዑል እዩ ተመልከትና እዚ ምዑል የረኺበ የምበ ተዋና እንት ተሰለይኒ ነገር ግን ና ፈርኒቸር ስራሕቲ ዞም ኢንተሪየር ዲዛይን ስራሕቲ ደሞ ታይኒ ኣብ ህፃን ኮይና እንትን ኣብና ክረምቲ ግዜ ደሞ أو قريت منام جيتويت دابرت منام سلنارة. إكزيبيشن الناي مراي عدل خي هلو أكاديمي في اللاي مسعبت سبات ومترخة ولا مدرخي إكزيبيشن ما تعدل تاي مسل في اللاي كرافت جراي متسقة مخاب مقالنا متسقة هذا الدسابة. كلنا على رادار عنيوي لأنه على إنترنت سلللو نشتاو قبدي بلك هم بقول خسر حس يا خاني. مكتتال ما دي زينا يتبي تقرنياكم تركب كبرات تقتاتلتي زيناتاتنا يقصل الله حزد ما بزرزر نابز حارنا يوم زيناتات كنسجرنا مريضكم سلت كتاتلونا نمسجنكم حزون مسانات صنحهم إثيوبيا كاب هابتي معدن ترخبو ربحان من رجات هاجروا بيت مخري معدن تتعيشوا إن تسرح كم زركب منستر معدن هابتام تجين تزاريبهم أبدراش ملينيم زكاي زلو إكسبو معدن تكنولوجين حزون قصيلالو نسبصاب سلمون صقاي بريو برهانه ሚኒስትር ማዕድን ኢንጂነር ሀብታሙ ተገኝ ኢትዮጵያ ዕቁር ሃፍቲ ማዕድን እንተሃለዋውን ነዚ ጸጋዙ ኣልሚዕኻ ንምጥቃም ነዊሕ ርቀት ከም ዘይተጓዓዘትዮም ዝዛረቡ እዚ ዓውዲ እዚ ንቁጠባ ሃገር ሰረት ዘንብርዩ ይብሉ ይኹን እምበር እዚ ዘፈር እዚ ኣቐዲሙ ግቡእ ቆላሕታ ከም ዘይተዋሃበውን ይገልጹ ስለዝኾነ ዘሎ ሃፍቲ ኣብ ምፍላይን ኣብ ተሓሓዛን ኣጠቓቕመን እዚ ሃፍቲ እዚ ድሩት ዓቕሚ ምህላውን ይረድኡ ሃገር ካብዚ ሃፍቲ እዚ እትረኽቦ ረብሓ ንምርግጋጽ መንግስቲ ነዚ ዓውዲ እዚ ልዑል ቆላሕታ ከም ዝሃበውን ይሕብሩ ይሄ ዘርፍ የሌሎች ዘርፎች በሙሉ ዋና ምሰሶ ነው ተብሎ እዚ ዘፈር እዚ ዓንዲ ካልኦት ዘፈራት ተባሂሉ ሓደ ካብ መሰረተ ቁጠባ ሃገር ኮይኑ እዩ ሃፍትና ካብ ምፍላይ ጀሚሩ ብዙሕ ነገር ይዝተርፈና ኢትዮጵያ ዘለዋ ሃፍቲ ማዕድን ገና ኣይፈለጥናዮን ነዚ ሃፍቲ እዚ ንምምራሕውን ዕንቅፋት ኣሎ ኣውፂናውን ኣይተጠቐምናሉን ብዙሕና ክንሰርሕ ዘለና ብዙሕ ቴክኖሎጂ ክንጥቀም ኣለና ኣብ ዓለም ዘለዉ ዓበይቲ ሰብ ሃፍቲ መፅኦም ክሰርሑ ኢንቨስት ክገብሩ ኣለዎም ሚኒስትር ማዕድን ኣብዚ ዓውዲ እዚ ንዝዋፈሩ ሰብ ሃፍቲ
ኣድላይ ሓገዝ ከም ዝህብ ዘረጋግጹ ኢንጂነር ሃብታሙ ኢትዮጵያ ካብ ማዕድን እትረኽቦ ጥቕሚ ንምርግጋጽ ሃገራዊ ቤት ምኽሪ ማዕድን ተጣይሹ እናተሰርሐ ከም ዝርከብ ተዛሪቦም እዮም። ፕራይቬቱን ብቻውን አንድ ኩባንያ ራሱ የሚችለው አይደለም። አንዱ ችግራችንም እሱ ነው እና የውጭ ኩባንያዎች ሲመጡ ከነሱ ጋራ በጋራ ወይ ደግሞ በሀገር ውስጥ ትልልቅ ስቶኮች ኢስታብሊሽ አድርገን በብዙ ቢሊዮኖች የምናመጣው ነውና ብዝተበታተነ መንገዲ ዘፈር ውልቀ በይኑ ዘውፅኦ ኣይኮነን። ነቲ ዘሎ ሃፍቲ ሓደ ፋብሪካ ሲሚንቶ እኮ ልዕሊ 20-30 ቢልዮን ብር እዩ ዝሓትት። ወርቂ ክወፅእ እዩ እንተኢልና እውን ብቢልዮን ዝቁፀር ዶላር እዩ ዝደሊ። ዘበናዊ ድቑዑ እኮ ቢልዮን ዶላር ስለ ዝሓትት ኢና ክሳብ ሕዚ ኣብ ውሽጢ ዓዲ ንምፍራይ ዘይከኣልና። ስለዚ እዚ ኢንቨስትመንት ነዊሕ ግዜን ዓብዪ ካፒታልን ዝደሊ እዩ። ብባህሪኡ ብሓደ ኮይንና ብጥንቃቐ ክንጥቀም ዘለና እዩ። ብኽነት ሃፍቲ እውን ንርኢ ኢና። ነዚ ካብ ኩለን ትካላት ዝተውፃፀ ካብ ትካል ጸጥታ ትካል ገንዘብ ዝተመስረተ ካውንስል ኣሎ። ሃፍቲ መዓድን ዝሕሉ ፖሊሲ ንምጥያሽ እውን እናተሰርሐ እዩ። ኣብ ዩኒቨርሲቲ ሳይንስን ቴክኖሎጂን ኣዲስ አበባ መምህር ጂኦሎጂ ተሓባባራይ ፕሮፌሰር ታረቀኝ ታደሰ ብወገኖም ካብ ሃፍቲ ማዕድን ግቡእ ረብሓ ንምርካብ ጽዑቕ ስራሕ የድሊ ባህላዮም ኢትዮጵያ ወናኒት ብርክት ዝበለ ሃፍቲ ማዕድን እያ ዝበሉ ተሓባባራይ ፕሮፌሰር ታረቀኝ ነዚ ናብ መዓላ ንምልዋጥ ኣብቲ ዓውዲ ክስራሕ ብዛዕባ ዘለዎ ነዚ ስዕብ ሓሳብ ሂቦም ኣለዉ። ተለያዩ አይ ማዕድናት አንዱ ማዕድን ብዙ ቦታ ሊኖር ይችላል አለ በስሱ የተጠናው ደግሞ ትንሽ ዘርዘር አድርገን ብናጠና ሓደ ማዕድን ኣብ ብዙሕ ቦታ ክህሉ ይኽእል እዩ። እዚ ብቐሊሉ ዝተጸንዐ ንእሽተይ ዝርዝር ቢልና እንተነጽንዖ ኣዝዩ ብዙሕ ማዕድን ኣሎ። 20-30 ሚእታዊ ኢና ኣጽኒዕናዮ 70-80 ሚእታዊ ኣይንፈልጦን ማለት እዩ። ስለዚ ኢትዮጵያ ዘለዋ ዕቑር ዓቕሚ ብጣዕሚ ብዙሕ እዩ። ስለዚ እቲ ዘድሊ ነገር እንታይ እዩ? ዝተምሃረ ሓይሊ ሰብን ቴክኖሎጂን ብግቡእ ምጥቃም እኹል ኢንቨስትመንት ምክያድ የድሊ። ብቐዳማይ ሚኒስትር አብይ አሕመድ ኣብ ኣዳራሽ ሚሌኒየም ዝተኸፈተ ኤክስፖ ማዕድንን ቴክኖሎጂን ክሳብ 18 ሕዳር 2016 ዓመተ ምህረት ክጸንሕ እዩ። بقدماء منستر أبي أحمد تمرقو أب استخفتلو عالم لخا إكسبو معدن إنرجن نتقرأ حاويسو بركت زبلا كللات أبب بكبابي انزركب هافت معدن حيزن مقرابا تحبيرهم أب كل التقرأ يزركب فابريكا من برد جرانايت سمايات تاو كيلوم نابتي إكسبوز متصوب على الماء كم زغلصوو أب كم زعينة مدلاو مستاف كل مدى وراب حاكم زلوو قليصهم مولو برهان قرماي. بقدماء منستر دكتور أبي أحمد تمرقو أب استخفته عالم لخي إكسبو معدن إنرجن بركز زبالو كللات أب خبابي زركب خابت معدن بتوكلتو مابيلوم حيزوم قريبوم يوم كابتوم حيزوم زقربو أب كل التقراي زركب ساماي تأمن بردن جرانايتن حاديو ساماي تأمن برد أب عمت لعلي 400 سكير ناي ممرات عقم زلوو عبي تكال كم سخونه نت تكالو كيلوم زقربو اي تبرهانه قبروهاد يقلصو تكالنا عبي تكاليو بعمت كاب 400 متر سكير كون العالم ممرات زخيل عقم زلو زمناوي تكنولوجي تحجزه عبي تكاليو نعو دما مهرتاتون مفلاتنا وزي حزنا مصينا زلنا كم زعينت اكسبو مدلاو زي فلطو نخفلطو ام مقبارن اب عدا قدما تدلاينت كلو ما مقبار زلا على اجام كم زلوو اي تبرهانه يقلصو روحاتاتو تايو كاستمرات ويم عماويل زي فلطو مهرتات بخمزي عينت اكسبو خفالطونا اب عدا قا صبو تدلاينت كلوم يقبر مالتي كلل تقراي بمعدن هفتي زي ما عبلت كم زخانت وين اي تبرهانه وسيخوم يقلصو عبي مخنياتو تقراي درجه مبزحتو معدن زلو مريتي زلو سلازي عبي زخانه ناي معدن ريسورس زلو عاديه عمود داتاون بمخنيات كونات سمايات امن برد غودات كم زبصحو بمغلاص نابت زنبرون مملاس حاجز منغستي كم زدلي يقلصو سمايات امن برد بزنبره طورنت مخنيات غودات بصحو ايو سلازي نافتزنا ورن مملاس ناي منغستي حاجزات رخيبنا ناي وشت عدي امبورت زخونه جرانايتات نمتراف ويكع ناي دولار شفان نمهاب عبي استواصو سلازلو ناي منغستي دغاف ترخيبنا نا بروسس اتينا ناي وشت عدي مرتي كتقمو حماويلات كتقمو مغبار عبي استواصو خنغبر نخلينا لي يحسب
ሃገርና ኢትዮጵያ ናብ ዕቤት ካብ ዝወስድዋ 5 ቀንዲ ሴክተራት ሕርሻ፣ ኢንዱስትሪ፣ ICT፣ ቱሪዝም ናይ መወዳእታን እቲ ዋና ዝኾነ ማይኒንግ ከም ዝኾነ ቀዳማይ ሚኒስትር አብይ አሕመድ ኣብ መኽፈቲ ኤክስፖ ምግላጾም ይዝከር። ከንቲባ ምምሕዳር ከተማ አዲስ አበባ ወይዘሮ አዳነች አቤቤ በሓገዝ ባንክ ዓለም ዝተረኸባ 67 አውቶቡሳት ስራሕ ጀሚረን። እቲ ምምሕዳር ኣብ ዘፈር መጓዓዝያ ዝረአ ጸገም ንምቅላል ኣበርቲዑ ከም ዝሰርሕውን ተዛሪበን። ትራንስፖርት ላይ ያለብን ተግዳሮት የአቅርቦት ችግር ነው። አቅርቦቱ በትራንስፖርት ኣብ መጓዓዝያ ዘለና ጸገም ቀረብ እዩ። እቲ ጸገም ቀረብ መጓዓዝያ ህዝቢ ነዊሕ ሰልፊ ክጽበይ ዝገብር ዘሎ እቲ ሕዚ ተረኺቡ ዘሎ ሓገዝ ኣብ ምቕናት ሕጽረት መጓዓዝያ ብጽሒት ክህልዎ እዩ። ሕዚ እውን ብዝበለጸ ክንሰርሕ ኢና። ኣብ ከይዲ ዘሎ ኣብዚ ተታሒዙ ዘሎ ዓመት እንውስኽን ዘበናዊ ኣውቶቡሳት ኣለዋ እየን። መጓዓዝያ ቅድሚት ሰሪዕና ሕቶ ህዝቢ እንመምላስ ክንሰርሕ ኢና። ዋና ዳይሬክተር ባንኪ ዓለም ኣብ ኢትዮጵያ ኦስማን ዲዮን ብወገኖም ዘፈር መጓዓዝያ አዲስ አበባ ንምሕጋዝ ኣጠናኺርና ክንቅጽለሉና ኢሎም። The municipality of Addis Ababa in order to improve urban mobility. እዚ ፕሮጀክት ንዝሓለፉ 7 ዓመታት ምስ ምምሕዳር ከተማ አዲስ አበባ ብምትሕባር ምንቅስቃስ መጓዓዝያታት ከተማ ንምፍታሕ ዝተገበረ ጻዕሪ እዩ። ባንክ ዓለም ኣብ ዝሓለፈ ወርሒ መስከረም 110 ኣውቶቡሳት ደገፍ ገይሩ እዩ። ለሙ ድማ 67 ኣውቶቡሳት ወሲኽና ኣለና። ኣብ ቀጻሊ ንዜጋታት ምቹዋትን ቅልጡፋትን ግልጋሎት ወሃብቲ ኣውቶቡሳት ንምልጋስን እቲ ዘፈር ንምሕጋዝን ባንክ ዓለም ምስ ምምሕዳር ከተማ አዲስ አበባ ተሓባቢሩ ክሰርሕ እዩ። ካብ ዜና ዕዳጋ ናብ ዝሓረናዮም ዜናታት ትንሰግር ብቱሪዝም ካብ ዑደተኛታት ውሽጢ ዓዲ ልዕሊ 14 ቢልዮን ብር ኣታዊ ከም ዝተረኸበ ተገሊጹ። ኣብ 2016 ቀዳማይ ርብዕ ዓመት በቱሪዝም ካብ ዑደተኛታት ውሽጢ ዓዲ ልዕሊ 14 ቢልዮን ብር ካብ ዑደተኛታት ወጻኢ ድማ ልዕሊ 1 ቢልዮን ዶላር ኣታዊ ከም ዝተረኸበ ሚኒስትር ቱሪዝም ኣፍሊጡ። ን17,000 ዜጋታት ዕድል ስራሕ ከም ዝፈጠረ እውን ተጸሪሑ። ኣፈጻሚ ስራሕ ርክብ ህዝብን ኮሙኒኬሽንን እቲ ሚኒስትር ኣይተ ኣለማየሁ ጌታቸው ንትካል ፕረስ ኢትዮጵያ ከም ዝገለጽዎም ኣብዚ በጀት ዓመት ቱሪዝም ውሽጢ ዓዲ ንምንቕቃሕ ብርክት ዝበሉ ስራሕቲ ተወጊኖም እዮም። በዚ ድማ ልዕሊ 14.3 ቢልዮን ብር ኣታዊ ተረኺቡ እዩ። ኣብ ዝተሓዘ በጀት ዓመት ካብ ዑደተኛታት ውሽጢ ዓዲ 68 ቢልዮን ብር ከም ዝተተለመ ድሕሪ ምግላጽ ኣብ መጀመርያ ረብዒ ዓመት እዚ በጀት ዓመት ልዕሊ 8.9 ሚልዮን ዑደተኛታት ውሽጢ ዓዲ 14.3 ቢልዮን ብር ቁጠባዊ ምንቅስቃስ ተኻኢሉ ኢሎም። ኣብ ውሽጢ ዓዲ ዝተረኸበ ኣታዊ ኣብ ዓውዲ ቱሪዝም ብርክት ዝበሉ ኣጎብነይቲ ትካላት፣ ሆቴላት፣ ሸየጥቲ ባህላዊ ናውትታትን ካልኦትን ወሃብቲ ግልጋሎታት ተረባሕቲ ዝገበረ ምዃኑ እውን ተዛሪቦም። ዋሕዝን ምንቅስቃስን በጻሕቲ ውሽጢ ዓዲ ንምውሳኽ ልዑል ስራሕ ከም ዝተሰርሐ ምዃኑ ድሕሪ ምጽራሕ ኣብ ሳይንስ ሙዚየም ብዝተዳለወ ኣውደ ርእይ እውን ንልዕሊ 159,000 ሰባት ኣብዛ ሃገር ዝርከቡ መባጽሓት ቱሪዝም ምፍላጥ ምኻሉ ኣዘኻኺሮም። እዚ ድማ ኣብ መባጽሓት ቱሪዝም ባህሊ ዑደት ዜጋታት ንዓበይን ክኸይድ እጃሙ ከም ዝዋጻእ ገሊጾም። ብተወሳኺ እውን ኣብ መጀመርያ ረብዒ ዓመት እቲ በጀት ዓመት ልዕሊ 280,000 በጻሕቲ ወጻኢ ብምትእንጋድ ልዕሊ 1 ቢልዮን ዶላር ኣታዊ ከም ዝተኣከበ ኣይተ ኣለማየሁ ገሊጾም። ንዓበየ ዝመጸ ኢንቨስትመንት እቲ ዓውዲ ብመንጽር ምስፍሕፋሕ ኣብ ዝርብዒ ዓመት 46 ናይ ውሽጢ ዓዲን 11 ናይ ወጻኢ ሰብ ሃብቲ ኣብ ሆቴልን ተመሳሳሊ ዓውድታት ግልጋሎትን ምጽምባሮም ጠቒሶም። ኣብ ዝርብዕ ዓመት ብዓውዲ ቱሪዝም ን30,000 ዜጋታት ዕድል ስራሕ ንምፍጣር ተተሊሙ 6,344 ቀዋሚን 11,327 ጊዜያውን ብሓፈሻ ን17,671 ዜጋታት ዕድል ስራሕ ምፍጣር ተኻኢሉ ኢሎም። ኣብ ዝርብዕ ዓመት ብዓውዲ ቱሪዝም ን30,000 ዜጋታት ዕድል ስራሕ ንምፍጣር ተተሊሙ 6,344 ቀዋሚን 11,327 ጊዜያውን ብሓፈሻ ን17,671 ዕድል ስራሕ ምፍጣር ተኻኢሉ እዩ ክብሉ ኣይተ ኣለማየሁ ኣረዲኦም። ካብ ወጻኢ ናብ ዝሓረናዮ ዜና እንትንሰግር ሓዱሽ ፕሬዝደንት ኢኳዶር ሰባት ዝተወሰነ መጠን ዘለዎ መዕወኒ እጽኒ ክሕዙ ዝፈቅድ መምርሒ ሰሪዞም።
حدش بريزيدنت إكوادور دانييل نوبوآ قال محلا بزفصملو أبوشتي 48 ساعات سبات زتوسن متأن زلوا معوني إذن كحزو زفقد زنبره ممرحي سريزوم قدم 10 عامتات تهاجر زوصأتو ممرحي وحد متأن معوني إذ حيزوم استرخبو سبات نكاي قصعو زاخل كم زنبره تقليصوم بريزيدنت نوبوآ نت ممرحي بمسراز أو وفري مرصاز زاتو قال بقلطف تكبارو مقباروم تزريبو كم صبصاب أسوسييتد بريس سانكا زي حقاو نقدي بفلاي دماناي كوكين نقدي إكوادوراويان نموت نمعقتي نقحلتن سرقنا ساتحيو كالوت قبناتن ون أب زيت حسب بركي نخبصحو قريو بيت صحفتهم بريزيدنت أبزوص أو مجلسي نتنبار ممرحي وحدمت أنزلوا معوني اسم حزب برتات إكوادوراويان قدائي تكبار بمخانو اتسقمتي موساد أدلا يقوينو ترخبو إلام بريزيدنت نوبوآ منستر قدات وشت عدن منستر تعنان أبات تقاقما معوني إساتن مدحانيتات سنا أمرون سوادد مرها قبري حبريتا مكل خالن مقصارن كدالو عزيزهم معوني إساتنا متقام لمدين زعبيون تقام نزلوا من حال حالفو نزتقامون حكمنا نداقم حويتن كقبر لهم ممرحي بوم كبرات تغتاتلتي قند زيناتاتنا كزخاخركم كنتيبا محدار كتما أديس أبابا أدانيتش أبيبي بدقاف ገንዘብ ባንክ ዓለም ዝዓደጋ 67 ኣውቶቡሳት ለሚስራሓ ጀሚራ ኢትዮጵያ ካብ ሃብቲ ማዕድን ትረኽቦ ረብሓ ንምርጋፅ ትሰርሕ ምህላዋ ሚኒስትር ማዕድን ሃብታሙ ተገኝ ተዛሪቦም حدش بريزيدنت إكوادور سبات زتوسن متأن زلوا معوني إذن كحزو زفق الزنبرة ممرحي سريزوم كبرات خطاتلتي زيناتاتنا بزازمنا لنا نسلم كتالكم نمسجن أبب زلخم وسلام كتخنو نمنا